حيال سب كما يزباليو كل ما دواتو نسب الزعرب ويس اتبسقطا سريحو بعواتو زجدر مبزحت يوم سبات هيوتم زبلاشو حما سلزخونو زيكونس بسنك قنعنتهم نزلاتهم مدقع زخون كارتا أحليفهم بمهاوميو أبناي لهم فيديو كاود كاتن كدعاتن رسخات تحلولو نايتن طوان فلاسفاتات مستر كنقراكاي ازوم نقرات زيوم كتقورم كاللخا سبات نعخا زردولو من قدي بو نبوء قياريو نازناي لو تشانل حدش تنتد أخوينكم سبسكرايب بمقوار سدرانات نخونو ناز فيديو دما لايك بمقوار جمروو كاميراتات ወይ ድማ ሰለልቲ ዘይኮንስ ኣብ ከባቢኻ ዘለዉ ሰባትዮም ዝዕዘቡኻን ዝከታተሉኻን ዘለዉ ካብ ገዛ ክትወፅእ ከለኻ ነብሲ ወከፍ ግዜ ናብ ዘይረአ ናይ ውግእ ሜዳ ኢኻ ትኣቱ ዘለኻ ኣብኡ ድማ ሓይልኻን ደረጃኻን ይግምገም እቲ ዘፍርሕ ሓቂ ግን ባዕልኻ ንባዕልኻ ታርጌት ትኸውን ምህላውካ እዩ ስለምንታይ ኢኻ ግልፂ ምዃን ከም ቁንዕነት ትሪኦ ከም ቁልዕ መፅሓፍ ምዃንካ ተፈታዊ ከም ዝገብረካ ተኣምን ስምዒትካ ምሕዋዝ ዘይምኽኣል ብዓይኒ ሰባት ሓያላይ ከም ዝገብረካ እውን ትሓስብ እዚ ግን ዕሽነት እዩ ኩሉ ሰብ ነቲ ሓቃዊ መንነትካ ዘይኮነስ ነቲ እትመስሎ እዩ ዝርኢ መንነትካ ብልክዕ ዝርድኦ ግን ኣዝዮም ውሑዳት ሰባት እዮም ካብ ውድቀትን ክድዓትን ርእስኻ ንኽትሕሉ ክትገብሮም ዝግበአካ ሾሞንተ ኣገደስቲ ነገራት ቀዳማይ ቀፃልስ ጉምትኻ ፈፂምካ ይተርኢ ኣብዚ ዘመናዊ ዓለም ዓብዪ ወልፊ ናይ ሓሽሽ ዘይኮነስ ኣፀጋሙ ኮይኑ ዘሎ ናይ ድሌት ተቐባልነት ወይ ድማ ቫሊዴሽን ወልፊ እዩ ዕግበት ዝርከብ መደብካ ቅድሚ ምትግባርካ ብምዝራብ እዩ ቢዝነስ ክጅምረ ጂም ከኣትየ ከሓድጎየ ትብል እዚ እትብሎ ድማ እቲ ስራሕ ከይተሰርሐ ዝተረኽበ ናይ ዓወት ስምዒት ወይ ድማ ዶፓሚን ንምርካብ እዩ ኣብዚ ድማ እዩ እቲ ዝዓበየ ፀገም ዘሎ ከምዚ እትገብረሉ እዋን ንፀላእትኻ ንዓኻ ዘሰናኽልሉ ካርታ ትህቦም ኣለኻ ዕላማኻ ብዝተዛረብካ ቁፅሪ ነቲ ዕላማ ንምስኻዕ ዘድሊ ሓይልኻ ድማ ይቕንስ ኣእምሮኻ ድማ እቲ ስራሕ ከም ዝተሰርሐ ገይሩ ይሓስቦ እቲ ዝገደደ ድማ ተወዳደርትኻ ተነቓቕሖም ኣለኻ ሮበርት ግሪን ሓሳብካ ሕዋዕ ሰባት እንታይ ከም ትሓስብ ከም ዘለኻ እንተደኣ ዘይፈሊጦም መከላኸሊ ከዳልዋ ይኽእሉን ከዓክቱኻ ወይ ድማ ደው ከብልኻ እውን ኣይኽእሉን ይብሉ ስለዚ ኣብ ጉዕዞኻ ኩሉ ብስቕታ ተንቀሳቐስ ግዚኡ ምስ በፅሐ ድማ ውፅኢትካ ባዕሉ ክጭድር እዩ ብቁም ነገር ክትረአ እንተደኣ ደሊኻ ኣፍካ ዕፀው እሞ ኣበርቲዕኻ ስራሕ ካልኣይ ምምራር ኣቋርፅ ብዛዕባ ፀገማትካ ፈፂምካ ይተማርር እዚ ኣብ ባህሪ ደቂ ሰባት ዘሎ ኣዝዩ ልሙድ ደኻሚ እዩ ምምራር ደኺመ እየ ናይ ስራሕ ሓላፊየ ኣጨኒቕኒ ገንዘብ ስኢና ይትበል ማንም ግዲ ዝህቦ የለን ከተማርር ከለኻ ክልተ ነገራት ይፍጠሩ ቀዳማይ ዓርስኻ ምቁፅፃር ከም ዘይትኽእልን ብንፋስ ከም ዝወዛወዝ ቆፅሊ ምዃንካን ተርኢ ኣለኻ ካልኣይ ድማ ሰባት ብናትካ ኣሉታዊ ወይ ድማ ኔጌቲቪቲ ተጨንቖም ኣለኻ ናይ ሓይሊ ቫምፓየር ድማ ትኾንም ኣለኻ ኣብ እተማርረሉ ግዜ ብትሕትና ኣይዞኻ ዝብሉኻ ብዙሓት ይህልው እዮም ኮይኑ ግን ብውሽጦም ካባኻ ይሃድምዮም ዘለዉ ከም ትሑት ደረጃ ሰብ ዘለዎ ድማ ይቆፅሩኻ ማኪያቬሊ ሰባት ብተፈጥሮ ካብ ሓዘንን ካብ ሕማቕ ነገርን ከም ዝሃድሙ ኣስተውዒሉ ነይሩ ሰባት ናብ ጥንካረ ናብ ህይወት ናብ ዓወቶም ዝሰሓቡ ፀገማትካ ከም ካባ ተኸዲንካ ትዘውር እንተደኣ ኮይንካ ሰባት መንገዲ ክቐይሩ ትደፋፍኦም ኢኻ ዘለኻ እዚ ማለት ግን ስምዒታትካ ዓፊንካ ሓዞ ማለት ኣይኮነን ንመን ከም እትነግር ግን ስለ ዋላ ኣብ ከቢድ ኩነታት እውን ዝተረጋግዐ ሰብ ምዃን ከኣል ጣልያናውያን ስፕሬዛቱ ዝብልዎ ጥበብ ድማ እዚ እዩ ነቲ ከቢድ ዝኾነ ነገር ቀሊል ምምሳል ከመይ ኢኻ ክትበሃል ከለኻ ኩሉ ሰናዮ ትብል ሰብ ኩን ሳልሳይ ቁጣዕኻ ተቆፃፀሮ ቁጣዕ ስምዒት እዩ መርዛም ምዃን ድማ መሳርሒ እዩ እዚኦም ክልቲኦም ድማ ኣዝዮም ዝተፈላለዩ ነገራት እዮም ኣብ ኣደባባይ ንዴትካ ምቁፅፃር ክስእን ከለኻ ብቐሊሉ ብነገራት ከም እትዘወር ንሰባት ተሪኦም ኣለኻ ናይ ስምዒታትካ ድማ ባርያ ትኸውን ኣለኻ ማኪያቬሊ ንጉስ ክፍራሕ ከም ዘለዎ ነገር ግን ክፅላእ ከም ዘይብሉ ይመክር ስምዒት ምቁፅፃር ዘይምኽኣል ድማ ንዕቐትን ፅላኣትን ይፈጥር ርእሱ ክቆፃፀር ዘይኽእል ሰብ ንዋላ ሓደ ሰብ ክቆፃፀር ኣይክእልን ብሕርቃን ነገራት ክትምልስ ከለኻ ቀፃሊ ኣበይ ቦታ ከም ትንክዩኻ ትሪኦም ኣለኻ በልሕ ፀላእ ድማ ነዚ ሓበሬታ ምዝጊብዎ ፀኒሑ ኣብ ዘድልዮ ግዜ ይጥቀመሉን ናይ ሕርቃን ሓዊ ኣብ ደረትካ ክነድድ ከሎ ንባዕልኻ ንምዝሓልን ንምርግጋዕን ክትለምድ ኣለካ ነቲ ካልእ ሰብ ድማ ብስቕታ ክጭነቕ ትገብሮ ራብዓይ ኣገዳሲ እንተደኣ ዘይኮይኑ የቕሬታ ይትሕተት
እንነብረሉ ዘለና ዘመን ናይ የቕሬታ ዘመን እዩ። ቦታ ስለ ዝሓዝና፣ ሕቶ ስለ ዝሓተትና፣ ርእቶ ስለ ዝሃብና የቕሬታ ንሓትት። ብበዝሒ የቕሬታ ስለ ዝረበሽኩ የቕሬታ ከመይ መሰለንን እንብለሉ ግዜ እዩ። እዚ ድማ ደው ክተብሎ ይግባእ። የቕሬታ ናይ ጥፋት መረጋገፂ እዩ፣ ናይ ምግዛእ ምልክት ድማ እዩ። ጥፋት ንዘይኮነ ነገር የቕሬታ ክትሓትት ከለኻ ደረጃኻ ተውርዶ ኢኻ ዘለኻ። ጥንታውያን ፈላስፋታት መራሒ ጌጋ ከም ዘይብሉ መሲሉ ክረአ ከም ዘለዎ ይገልጹ። ሰብ ከም ምዃንካ ትጋግኢኻ፣ ኮይኑ ግን የቕሬታ ብልክዕ ንዘበላሸኻዮን ንዘጥፋእኻዮን ነገር ጥራይ ክኸውን ኣለዎ። ካብ ልክዕ ንላዕሊ የቕሬታ ምሕታት ድኹምን ርእሰ ተኣማንነት ዘይብልካ ምዃንካ እዩ ዘርኢ። ሰባት ኩሉ ጥፍኣት ኣባኻ ንኸላኽዑ ድማ ይዕድሞም። ስለዚ ኣድላይ እንተደኣ ዘይኮይኑ የቕሬታ ይትሕተት። ሓምሻይ ናይ ገንዘብ ኩነታትካ ትሑት ይኹን ልዑል ንማንም ኣይትንገር። ገንዘብ ናይ ደቂ ሰባት ኣዝዩ ተኻሳሓይ መትኒ እዩ። ድኻ ከም ዝኾንካ እንተደኣ ሪኢኻ ድማ ዓለም ብሸለልታ እያ ትረአየካ። ኣብ ናይ ሎሚ ዓለም ድኽነት ዳርጋ ከም ሓጢኣት ይቑፀር፣ ክእለት ምስኣን ድማ የርኢ። ሰባት ውድቀት ይሃድሙ፣ ከም ተሓላለፈ ሕማም ድማ ይጽየፍዎ። በቲ ካሊእ ወገን ሃብታም ምዃንካ እንተደኣ ሪኢኻ ድማ ቅንዕ ትዕድም ኢኻ። ንጎይታኻ ካብ ምምላፅ ዝዓቢ ሓደጋ የለን። ሃብትኻ፣ ሰዓትካ፣ መኪናኻ፣ ኣነባብራኻ ተርኢ እንተደኣ ኮንካ ንሰባት ተደንቖም ዘይኮንካስ ጉድለቶም ኢኻ ተርእዮም ዘለኻ። ዘይብሎም ነገር ድማ ተዘኻኽሮም ኣለኻ። ሓቀኛ ሃፍቲ ዓውዓው ዘይብሉ ጸጥ ዝበለ እዩ። ስለዚ ብዛዕባ ዘለካ ሃብትን ንብረትን ኣብ ዘየድሊ ቦታ ይትዛረብ፣ ዘየድሊ ናይ ቅንዕ ኢነርጂ ድማ ይትዓድም። ሻድሻይ ናይ ህይወት ፍልስፍናኻ ፈጺምካ ኣይተብራህርህ። ማርከስ ኦሬልየስ ጽቡቕ ሰብ እንታይ ክመስል ከም ዘለዎ ብምትታዕ ግዜኻ ኣይተባኽን፣ ንስኻ ጥራይ ጽቡቕ ሰብ ኮይንካ ተረኸብ ይብል። ብፍላይ ርእስና ንምምሕያሽ ኣብ ንፍትነሉ እዋን ሰባት ናይ ምስዋሕ ድሌት ኣለና። ሓድሽ ኣመጋግባ፣ ሓድሽ እምነት ወይ ከም ስቶይዝም ዓይነት ፍልስፍና ክንረክብ ከለና ንኹሉ ክንነግር እንደሊ፣ ክንቅይሮም እውን ንቃለስ፣ ቁኑዓት ምዃንና ድማ ክነረጋግጽ እንደሊ። ነዚ ግን ንስኻ ፈጺምካ ኣይትግበሮ። ዋላ ሓደ ሰብ ናትካ ተግሳጽ ክሰማዕ ኣይደልን። ተግባርካ ክትጭድር ስለ ዘለዎ ቃላትካ ኣድለይቲ ይኾኑን። ግዜኡ ክሳብ ዝኣክል ድማ ብዛዕባ ሕልምታትካ ንማንም ኣይትዛረብ። ሻውዓይ ተቐባልነት ፈጺምካ ኣይትድላ። ተቐባልነት ካብ ኩሉ ሰብ ምድላይ ናይ ኩሎም ውድቀታት ምንጪ እዩ። ኣብ ህፃንነትና ጀሚሩ ወለዲ፣ መምሃራን፣ ሓለፍቲ ተቐባልነት ንኽንደሊ ገይሮም ኣሰልጢኖምናዮም። ርእሱ ዝኸኣለ ዓብዪ ሰብ ክትከውን እንተደኣ ደሊኻ ግን ነዚ ስምዒት እዚ ክትቀትሎን ክትቃለሶን ኣለካ። ሰባት ብዋዛኻ ምስሓቆም ወይ ዘይምስሓቆም ክተጻር ከለኻ ናይቲ ጉጅለ ሓሳብ ንምምሳል ርእይቶኻ ክትቅይር ከለኻ መሰረታትካ ንሰባት ኣሕሊፍካ ትህብ ኣለኻ። ሓያል ሰብ ብባዕሉ ሙሉእ ክኸውን ኣለዎ። ኣብ ማኸልቱ ይሰምዕ፣ ውሳነታቱ ግን ናቱ እዮም። ተደላይነት ምድላይ ርእስኻ ሙራድ እዩ። እቲ እንኮ ክደሊካ ዘለዎ ሰብ ኣብቲ መስትያት እትሪኦ ንስኻ እዩ። ካብ ካልእ ቦታ ንዝመጽእ ምስጋና ይኹን ነቐፌታ ግዲ ዘይብልካ ትኸውን ይግባእ። ሻምናይ ድኹም ጎንኻ ንሰባት ኣይተርኢ። ዘመናዊ ስነ ልቦና ወይ ድማ ሳይኮሎጂ ተጋላጻይ ክትከውን ብዛዕባ ቁስልኻ ክትዛረብ ኣብ ኣደባባይ ክትነብዕ ይነግረካ። ነዚ ድማ ጅግንነት ብምባል ይጽውዕዎ። እዚ ግን ርእሲ ቀትለት እዩ። ተጋላጽት ትኾነሉ ቦታን ግዜን ኣለዎ። ንሱ ድማ ኣብ ገዛ ውሽጢ ነብስኻ ምርኣይ መሰል ምስ ዘለዎም ሰባት እዩ። ዓለም ናይ ቴራፒ ቦታ ኣይኮነትን፣ እንታይ ደኣ ናይ ደረጃ ቦታ እያ። ኣብ ማይ ውሽጢ ክደሚ ከለኻ ሻርክታት ኣይድንግጹልካን፣ የግዳስ ጥሜት ይስምዖም። ዓሚቕ ዝኾነ ብርእሰ ተኣማንነት ምስኣን ወይ ድማ ኢንሴኩሪቲ ናይ ህፃንነት ቁስልኻ ፍርሓትካን ንዓለም ክትነግር ከለኻ ንዓኻ ዘፍርሱሉ መንገዲ ትነግሮም ኣለኻ። ናብ ጸላም ክትወፅእ ከለኻ ኩሉ ግዜ ጋሻ ወይ ድማ መከላኸሊ ኣለኻ። ንጉስ ኣብ ማእኸል ህዝቢ ዕርቃኑ ዳይዋ ይብልን፣ ዘውዱን ካቦን ይለብስ፣ ምክንያቱ ስርዓት ስለ ዝውክል እዩ። ልክዕ ከምኡ ንስኻ እውን ቀዳማይ ክትኮን እንተደኣ ደሊኻ ምስ ክብርኻን ምስ መከላኸሊኻን ክትረአ ኣለካ። ኣብ ናይ ባዕልኻ ቐላይ እናጣሕልካ ንኻልኦት ካብ ማዕበል ክተውፅኦም ኣይትኽእልን። ቁስልታትካ በሰላ ክሳብ ዝኾኑ ሸፍኖም፣ ድሕሪኡ በሰላኻ ከም ትምህርቲ ክተርእዮ ትኽእል ኢኻ። ቁስልኻን ድኽመትካን ግን ፈጺምካ ኣይተርኢ። እዞም 8 ነገራት ደው ክትብሎም ከለኻ ኣብ ከባቢኻ ክፍተት ክፍጠር ክስምዓካ እዩ። ውሑድ ትዛረብ፣ ውሑድ ተማርር። ኣብ መጀመርታ ሰባት ድሓን ዲኻ ስለምንታይ ስቂልካ ኢሎም ክሓቱኻ እዮም። ክትንክዩኻ እውን ክፍትኑ እዮም። ነቲ ናይ ቀደም ብቐሊሉ ዝንበብን ዝዝዋርን ዝነበረ መንነትካ ድማ ክደልይዎ ክጅምር እዮም። ጽንዓት ይሃለኻ፣ ኣብቲ ስቕታ ውሽጢ ድማ ሓይልኻ ክህነፅ እዩ።
ሰባት ክትንክዩኻ ይኽእሉን ኩሉ ነገር ክተስተውዕል ክትጅምር ኢኻ ናይ ሰባት ድኽመት ናይ ሓሶት መረጋገፅን ድሌትን ክትርኢ ኢኻ ድሕሪ እዚ ድማ እቲ ዝጠንከረን ዝበለፀን መንነትካ ባዕሉ ግልፂ ክኸውን ክጅመር እዩ ካብ ናይ ሎሚ ቪድዮ ዝረኸብኩምዎ ጽቡቕ መልእኽትን ተመሓይሽዎ ነገርን ኣብ ኮሜንት ኣካፍሉኒ ኣብ ቀጻሊ ብዝበለፀ ጠቓሚ ትሕዝቶ ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም ተሰናዩ